ቅዱስ ጊዮርጊስ ኣብና ዓድዋ ጦርነት ዝገበሮም ተኣምር ትፈልጡ ዶ? ሰላም እግዚአብሔር ምሳኹም ይኹን ኣሕዋተይ። ልገርመኩም ማለት እዩ ኣብትና ዓድዋ ጦርነት ኣነ እንታይ ዓይነት ይውህነት እዩ ነይሩ፣ እንታይ ዓይነት እምነት፣ እንታይ ዓይነት ኦርቶዶክሳውነት ክርስትና ነይሩ ኣነ ይፈልጥ። ሚኒሊክ ይኹን ሰበይቶም ይኹኑ እንታይ ዓይነት ቃል ኪዳን እዮም ምስ ቅዱስ ጊዮርጊስ ተዋዒሎም፣ እንታይ ዓይነት ስዕ ነበረ፣ እንታይ ዓይነት ሰዋኢ እዩ፣ እንታይ ዓይነት ልመና እዩ ክንዲ ዝለኣክል ክሕግዞም ዝገበረ ኣነ ብጣዕሚ ይገርመኒ። ከመይ ድዩ ቅዱስ ጊዮርጊስ ባዕሉ ማለት እዩ ኣብቲ ናይ ዓድዋ ጦርነት ተሳቲፉ እዩ ንኣና ዝሓገዘ። እንዲኦም ኣብና ጣልያናውያን ክናገሩ ከለው ዶክመንተሪ ድሕሪ ኢኹም ማለት እዩ እንታይ እዮም ይብሉ ነይሮም? ኣብ ማእኸልሲ ንሕና ካበይ መፀ ዘይንፈልጦ ፃዕዳ ፈረስ ዝሓዘ ይዋግአና ነይሩ፣ ብጣዕሚ እንደገና ይሸንፈና ነይሩ፣ እሱ እዩ ሓጊዝዎም ከምኡ ኢሎም ምስክርነት ዝሃብዎም እኒኦ። እዚ ጦርነት እሱ ነበረ ጥራይ ና ዓዲ ምሓዝ ብቻ ከይኾነሲ ናይ መንፈስ ጦርነት እዩ ነይሩ። ምክንያቱ ሳቶም ኮ ለኣና ገዚኦም ኣባና ለሎት ቅዱሳት ና እግዚአብሔር ና ገዳማት ና ቤተ ክርስቲያን ነገራት ምውሳድ ምውራር እዩ ነይሩ። ግን ኣሽዑ ብቅ ሳላ ቅዱስ ጊዮርጊስ ኣይተገበረና ብለይ ምግባሩ እንደገና ለኣና ኣብ ሰዓትስ ኮሪዕና ኢትዮጵያውያን ኢና ኣብ ዓለም ንክናገርሲ ገይርና እኒኦ። ከዝለ ማለት እዩ ድሕሪ ዓድዋ ጦርነት ብዙሕ ነገራት ኣትዮም እዮም። ብጦርነት ምክንያት ከይኾነሲ ብውሽጣ ውሽጢ ብቴክኖሎጂ ብሰላማዊ ነገር ተባሂሉ ብዙሕ ነገራት ኣትዮም እዮም። ጣትና ተመሪዙ፣ ርእስና ተመሪዙ፣ ዓበይቲ ተመሪዞም ኩሉ ነገርና መሪዞም እዮም። ግን ንሕና ከምቲ ሳቶም ካብ ልቦም ሽዑ ሰዓት ወይ ኣትዮም ንለመንዎ ሽዑ ነብሩ ሓድነት ከዝለ ከምኡ ተንኾን ነርና ከዝለ ልፀዓዱ ኣይንዋግኢ፣ ናቶም ኣከዳድና ኣይንክደኒ፣ ናቶም ኣተሓሳስባ ኣይንሓስቢ፣ ናቶም ሃይማኖት ናቶም ሰይጣናዊ እምነት ኣይንክተሊ ተንብል ኩላትና መሸነፍና እዮም። ናይ ዓድዋ ጦርነት እንታይ ንመሃር ኣለና? ሃይማኖትና እምነትና ሓሊና ብፀሎት መራሒ የለ ተመራሒ የለ ኩላትና ሓደ ንክንኾን ይምህረናና። ምንም ብዚ ኤርትራ ብዚ ኢትዮጵያውያን ብዚ ኣምሓራ ትግራይ ንበሃል ነገርሲ ምንም ትርጉም ሃምለ ይብሉ እዩ። ለኣናሲ መጨረሻሲ ትሕቲ መሬት ሃም ዝቀብረና እዩና። ስለዚ ሓድነት ኢና ንመሃር ንኽእል፣ ሓደ ንኹን፣ ቤተክርስትያንና ንሓሉ፣ ኣብ ውሽጢ ቤተክርስትያናት ተሰግሲጎም ለለዉ ኩሎም ቀስላ በልና ነውፀው እዮም። ዓድና ሰላም ንግበራ፣ ንመራሕትና ለ ፀሎት ንግበረሎም ሓደ ንክኾኑ ሳቶም